ዜና ብዝርዝር። ምምሕዳር ዞባ ማእከል ኣብ ቀዳማይ መንፈቕ 2015 ዝተሰላሰሉ ማሕበራዊ፣ ቁጠባውን ትሕተ ቅርጻውን መደባት ድልዱል ባይታ ንዝበለጸ ውጽኢት ዘመቻችኡ ምንባሮም ብ22 ሓምለ ኣብ ዘቃንዖ ገምጋም ገሊጹ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል፣ ኣብ ገጠራት ንዝነብር ህዝቢ ቀዳምነት ዝሃበ ፕሮጀክትታት ቀረብ ዝስተ ማይ፣ ከምኡ እውን ልምዓታውን ትሕተ ቅርጻውን መደባት ብውህደት ዝምልከተን ኣካላት ክቕጽል ምዃኑ ብምጥቃስ፣ ህዝቢ ሓመድን ማይን ንምዕቃብ ዘሰላስሎም ኣቶታዊ ወፍራታት ክደፍኣሉ ኣዘኻኺሩ። ሜጀር ጀነራል ኣውልያይ ኣስዒቡ፣ ብዝተፈላለዩ ምኽንያታት ኣብ ጎደናታት ኣስመራ ዝካየድ ኩዕታ ብኣፍልጦ ክፍሊ ትሕተ ቅርጺ እቲ ዞባ ክካየድ፣ ዘይሕጋዊ ህንጸት መንበሪ ኣባይቲ ደው ክብል፣ ኣብ ውሽጢ ከተማ ኣስመራ ዝርከባ ጥሪት ንኽወጻ ዝተዋህበ ናይ ግዜ ገደብ ስለ ዝኣኸለ፣ ተግባራውነቱ ከረጋግጽ ከም ዘለዎ ኣስሚሩሉ። ኣብቲ ገምጋም ናይ ሕርሻዊ ንጥፈታት፣ ምርግጋጽ ብቕዓት ኣገልግሎታት ትምህርትን ጥዕናን፣ ምድንፋዕ ትሕተ ቅርጻውን ምምሕዳራውን ስርሓት፣ ምውሓስ ማሕበራዊ ድሕነት፣ ከምኡ እውን ኣብ ካልኦት ጽላታት ናይ ዝተዓሙ ስርሓት ጸብጻባት ክቐርብ እንከሎ፣ ንዝተራእየ ድኻማት ንምእላይን ብልጫታት ንምዕቃብን ዝምልከት ዘተ ተኻይዱ። ተሳተፍቲ ኣብ ዝሃብዎ ርእይቶ፣ ንቕሓት መንእሰያት ንምብራኽ ዝካየድ መደባት ክድፋኣሉ፣ ብቕዓት ትምህርቲ ንምሕያል ዕቱብ ጻዕሪ ክካየድ፣ ኣተዓዳድላ ጽሩይ ዝስተ ማይ ቆላሕታ ክግበረሉ ዝብሉን ካልኦትን ርእይቶታት ሂቦም። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ካልኣይ ስሩዕ ኣኼባኡ ብ22 ሓምለ ኣብ እምባትካላ ኣቃኒዑ። ኣብቲ ንክልተ መዓልታት ዝተኻየደ ርክብ፣ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዝሓለፈ ሽዱሽተ ኣዋርሕ ኣብ ፖለቲካዊ፣ ቁጠባውን ማሕበራውን ንጥፈታት ናይ ዝተሳለጡ ስርሓት ጸብጻብ ኣቕሪባ። ሃማደኤ ቁጠባዊ ዕቤት ደቂ ኣንስትዮ ዋሕስ ሃገራዊ ልምዓት ብዝብል ቴማ፣ ደረጃ ንቕሓት ኣባላት ክብ ኣብ ምባል፣ መነባብሮ ደቂ ኣንስትዮ ንምምሕያሽ ቁጠባዊ ውሕስነት ዝፈጥሩ ፕሮጀክትታት ኣብ ምስልሳልን ስልጠናታት ኣብ ምውዳብን ሓያሎ ስርሓት ከም ዝዓመም ኣብቲ ጸብጻብ ተሓቢሩ። ብተወሳኺ፣ ኣብ ደገ ብዝቕመጣ ኣባላቱ ተመዊሉ ኣብ ኩለን ዞባታት ዝህነጽ ዘሎ መሰልጠኒ ማእከላት ኣብ መፈጸምትኡ ንምብጻሕ ጻዕርታት ይካየድ ከም ዘሎ፣ ውጽኢት ሻቡዓይ ጉባኤ ማሕበር ኣብ ኩለን ዞባታት ንዝርከባ ኣባላት ከም እተገልጸ፣ ንፍርያምነት ጥዕናን ተመሓላለፍቲ ሕማማትን ዝምልከት ጎስጓስን ንተሳታፍነት ጓል ኣንስተይቲ ኣብ ትምህርቲ ዝድርዕ ካልእ ንጥፈታትን ከም እተኻየደ ተጋሊጹ። ብዘይካዚ ማሕበር ዕላማታቱ ንምግላጽን ምስ ናይ ወጻኢ ምንቅስቓስ ደቂ ኣንስትዮ ዝምድናታቱ ንምሕያልን ኣብ ዝተፈላለዩ ኣህጉራዊ ጉባኤታት ምጥርናፋትን ከም ተሳተፈን ኣገደስቲ ርክባት ከም ዘካየደን ከምኡውን ኣብ ወጻኢ ናብ ዝርከባ ዜጋታት ዝቐንዐ ሰሚናራት ከም ዘሰላሰለ ብሰፊሑ በሪሁ። ኣብ ፖለቲካዊ ንጥፈታት ድማ ተካእቲ መንእሰያት ካድራት ንምፍራይ ዝዓለመ ስልጠናታት፣ ኣብ ሓይልታት ምክልኻል ንዝርከባ ደቂ ኣንስትዮ ንዕላማታት ማሕበር ዘብርህ ሰሚናራት፣ ንቕሓትን ውዳበን ኣባላት ክብ ንምባል ድማ ስልጠናታትን ኣስተምህሮታትን ከም እተዋህበ ተገሊጹ። ኣብ መወዳእታ ተሳተፍቲ ኣብ ዝቐረበ ጸብጻብ ምርኩስ ብምግባር ንዝነበረ እወታውን ኣሉታውን ጎድንታት ድሕሪ ምግምጋም ናይ ዝመጽእ ሽዱሽተ ኣዋርሕ መደባት ስራሕ ሓንጺጸን። ዞባ ሰሜናዊ ቀይሕ ባሕሪ ካብ 25 ሓምለ ክሳብ 2 ነሓሰ ኣብ ኣስመራ ቀጽሪ ኤክስፖ ንዝካየድ ሃገራዊ ፌስቲቫል 2015 ክገብሮ ዝጸንሐ ምድላዋት ከም ዘጻፈፈ ተገሊጹ። እቲ ዞባ ኣብ ያታዊ ትልሂት፣ ቁሸት ያታ፣ ምርኢት ያታዊ መሳርሒታት ሙዚቃን ውድድር መደረን ምስታፍ ተዳልዩ ምህላው ዝሓበሩ ኣካየድቲ፣ ካብ ንኡስ ዞባታት ኣዶብሓ፣ ገልዓሎ፣ ኣፍዓበትን ጊንዳዕን ዝተኣኻኸቡ 140 ተላሃይቲ ያታዊ ትልሂት ብሄራት ሕዳርብ፣ ትግረ፣ ሳሆን ዓፋርን ንምርኢት ከቕርቡ ምዃኖም ኣብሪሆም። ሃገራዊ ፈስቲቫል መግለጺ ስኒት፣ ሓድነት፣ ባህልን መንነትን ህዝቢ ኤርትራ ስለ ዝኾነ፣ እቲ ዝግበረሉ ምድላዋት ነዚ ኣብ ግምት ዘእተወ ምዃኑ ዝጠቐሱ ተላሃይትን ኣሰልጠንትን፣ ኣብ ቀጻሊ ምውርራስ ንዝርከብ ያታዊ ትልሂት ብልዑል ብቕዓት ንምንጽብራቕ ተቐሪቦም ከም ዘለዉ ኣረጋጊጾም። ናይ 12 ክፍሊ ትምህርቶም ንምዝዛምን ኣብ መበል 29 ዙርያ ሃገራዊ ኣገልግሎት ግቡኦም ንምፍጻምን ናብ ሳዋ ዝወረዱ ተምሃሮ፣ ሳዋ ማእከል ፍልጠትን ሃገራውነትን ምዃኑ ፈሊጦም ብዝግባእ ትምህርቶም ንምክትታል ምእንቲ ክኽእሉ ንቕሓቶም ዘበርኽ ኣስተምህሮ ተዋሂብዎም እዩ። ሄኖክ ፍረሚካኤል ነዚ ኣመልኪቱ ዘዳለዎ ጸብጻብ ይስዕብ። ናይ 12 ክፍሊ ትምህርቶም ንምክትታል ኣብዚ ቅንያት እዚ ናብ ቤት ትምህርቲ ዋርሳይ ይከኣሎ ሳዋ ንዝወረዱ ተምሃሮ፣ ቅድሚ ናብ ሳዋ ምውራዶም ኣፍልጦኦምን ንቕሓቶምን ብዛዕባ ሓፈሻዊ ኩነታት ሳዋ ዘዕዝዝ ኣስተምህሮ ከም እተዋህቦም ዳይሬክተር እታ ቤት ትምህርቲ መምህር ቀሊት ግርማይ ሓቢሮም። እቲ ኣስተምህሮ ኣብ 73 ናይ ካልኣይ ደረጃ ኣብያተ ትምህርቲ ከም እተዋህበ ዝጠቐሰ መምህር ቀሊት፣ ዕላምኡ ተምሃሮ ቅድሚ ናብ ሳዋ ምውራዶም ብዛዕባ እቲ ቦታ ዘለዎም ኣፍልጦ ብምዕባይ፣ ኩሉ መዳያዊ ምድላዋት ክገብሩን ንጹር ስእሊ ሒዞም ንኽወርዱን ምዃኑ ኣረዲኦም። ሳዋ ንኽልተ ኣገደስቲ ጉዳያት ከኣ ነጥበ መቐይሮ እያ። ሓደ ብመንጽር ዕድመ እንተርኢኻያ ሳዋ፣ ካብቲ ጽግዕተኝነት ናይ ስድራ ተኣልዮም ዝያዳ ርእሶም ንኽኽእሉ እቲ መስርሕ ዝጅምሩሉ ቦታ እዩ ሳዋ። ብትምህርቲ ተሪኢኻ እውን ካብቲ ምሒር ክንክን ናይ መማህራን ወይ ስፑን ፊዲንግ ዓይነት ኣማህራ ወፂኦም ዝያዳ ኣንቢቦም፣ ጽዒሮም፣ ሰሪሖም ኣብ ማትሪክ ተዓዊቶም ኪንኡ እውን ናብቲ ሃየር ኤጁኬሽን ዝሕግዞም ብቕዓት ምእንቲ ከጥርዩ ኣገዳሲ ምዃኖም ነቶም ተምሃሮ ብሰፊሑ ተመያይጥና። ኪኖቲ ኣካዳሚያዊ ብልጫታት ወይ ውፅኢታት ሳዋ ዘለዋ ክብርታት ኣብ ምምሃር ኣብ ምምልማልን ዘለዋ ተራ እውን ብንጹር ምስ ተምሃሮና ብሰፊሕ ተማይጥና። ናይቶም ቅድሚኦም ዝነበሩ ዙርያታት ዝነበረ ነጥቢ እንታይ ነይሩ እቲ ብልጫ፣ እንታይ ነይሩ እቲ ድኽመታት፣ እዚ ስዎት ኣናሊሲስ፣ ድኽመታትና፣ ብልጫታትና፣ ዕድላትና እንታይ ይመስሉ ብሰፊሕ ምስ ተምሃሮና ብንጹርን ብግሉጽን መገዲ ተዛቲና። ኣስዒቡ መምህር ቀሊት እቲ ዝተዋህበ ሓበሬታዊ ኣስተምህሮ ንተምሃሮን ወለድን ዘጣመረ ብምንባሩ ፍሉይነት ከም ዝነበሮ ብምጥቃስ፣ ነዚ ንምዕዋት ወለዲ ንደቆም ኣብ ምምእዛንን ሓቀኛ ሓበሬታ ኣብ ምስናቕን ተረኦም ወሳኒ ከም ዝኾነ ኣስሚሩሎ። ንወለዶም፣ ተምሃሮ ንደቆም ናብ ሳዋ ኣብ ዝሰድሉ ግዜ ዝተፈላለዩ መጻሕፍቲ፣ ዝተፈላለዩ መወከሲታት ኣስኒቖም ይሰድዎም ብምህላው፣ ሓደ እዚ ወለዲ ማዕረ ክንደይ ኣብ ትምህርቲ ደቆም፣ ተወዳደርቲ ንክኾኑ ኣስተዋጽኦ ገብሩ ምህላው ዝሕብር እዩ። ካልእ እውን ኣብ ዝገበርናዮ ዑደት ናይ ብሓቂ ናይ ወለዲ ኮሚቴ ወይ እቶም ትምህርቲ ሽማግለ ዝነበረ ኣበርክቶ ኣቃሊልካ ዝረአ ኣይኮነን። እቶም ተምሃሮ ኣብ ኩሉ ንጥፈታት፣ ኣብ ትምህርታውን ሃገራውን ዕማማት ሓይሎም ንኽወፁ ወለዶም ካብኦም ዘድሊ ማቴርያላዊ ድዩ፣ ሞራላዊ ድዩ፣ ካልእ ዝኾነ ገብሮ ዝኽእሉ ነገራት ካብ ደቆም ከም ዘይበቅዎን ዝያዳ ካብቶም ተምሃሮ ዕዉታት ኮይኖም ንኽወፁ ኣብቲ ንገብሮ ዝነበርና ርክባት ምስ ተምሃሮ እውን ናይ ብሓቂ ሓያል ዝኾነ መልእኽቲ ኣመሓላሊፎም። ቤት ትምህርቲ ዋርሳይ ይከኣሎ ብቕዓት ተምሃሮ ንምርግጋጽ ከካይዶም ዝጸንሐ ንጥፈታት ቅድመ መርመራ፣ ትምህርቲ መዘና፣ ተወሳኺ ትምህርታዊ ደገፍ፣ ምኽርን ኣተኣላልያን ተምሃሮ፣ ከምኡውን ናብ ደቂ ኣንስትዮ ዝቐንዐ መደባት ብዝለዓለ ክድፍኣሎም ምዃኑ ድማ ኣረዲኡ። ዳይሬክተር ቤት ትምህርቲ ዋርሳይ ይከኣሎ ሳዋ መምህር ቀሊት ግርማይ ኣብ መወዳእታ ናይ 12 ክፍሊ ትምህርቶም ንምዝዛምን ኣብ መበል 29 ዙርያ ሃገራዊ ኣገልግሎት ግቡኦም ንምፍጻምን ናብ ሳዋ ዝወረዱ ተምሃሮ ዝመጽእ ነሓሰ ስሩዕ ኣካዳሚያዊ ትምህርቶም ክጅምሩ ምዃኖም ሓቢሩ። በቲ ዘለና ዳታ ግን ክሳብ 17,000 ክወርዱ እዮም። ኦልሬዲ ናይ ሓሙሽተ ዞባታት ተምሃሮ ወሪዶም፣ ውሑስ ዝኾነ ጉዕዞ ከይዶም ብግቡእ ኣብቲ ዝተዋደደሎም ቦታ በጺሖም ኣብኡ ማእከል ስልጠና ሃገራዊ ኣገልግሎትን ኣባላት ምሕደራ ቤት ትምህርቲ ዋርሳይ ይከኣሎን ግቡእ ዝኾነ ኣቀባብላ ገይሮምሎም፣ ዝተፈላለየ ነዚ ዝመጽእ ዓመት፣ ኣብ ወርሒ 8 ዕለት 14 ኩላትና ወሪድና ትምህርቲ ክንጅምር ኢና ማለት እዩ፣ እቲ ስሩዕ ትምህርቲ። መበል 102 ውድድር ብሽክለታ ዙር ፈረንሳ ሎሚ መበል 18 መድረኹ ኣሰላሲሉ ኣሎ። ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። 86.5 ኪሎ ሜትር ዝሸፈነ መበል 18 መድረኽ ቱር ዲ ፍራንስ ብዓወት ወዲ 24 ዓመት ፈረንሳዊ ሮማን ባርዴ ካብ ክለብ ኣግሪላ ሞንዲያል ተዛዚሙ። ብገምጋም 36.5 ኪሎ ሜትር ኣብ ሰዓት ዝተጓዕዘ ሮማን ባርዴ ነዚ ውድድር ብ5 ሰዓትን 3 ደቂቕን ብምዝዛም ነቲ ካልኣይ ኮይኑ ዝኣተወ ካልእ ፈረንሳዊ ፒየር ሮላንድ ብ33 ካልኢት በሊጹ እዩ ፈላሚ ናይ መድረኽ ዓወት ኣብዚ ዓመታዊ ኣብ ሃገሩ ዝእንገድ ውድድር ዘመዝገበ። ትማሊ ኣብ መበል 17 መድረኽ ከቢድ ሓይሊ ፍሲሶም መበል 12ን 14ን ደረጃ ዝሓዙ ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተክለ ሃይማኖትን ኣብዚ መድረኽ 35 ደቓይቕ ድሒሮም መርሃዊ መበል 120 ዳንኤል ድማ መበል 129 ተርታ ሒዞም ውድድሮም ፈጺሞም። ወዲ ጋንትኦም ልዑል ዓቐብ ናይ ምሕኳር ክእለት ዘለዎ ሉዊዝ ሜንትጀስ ድማ ብዘይተገልጸ ምኽንያት ካብ ቱር ዲ ፍራንስ ከም ዝተኣልየ ክለብ MTN ኣፍሊጣ ኣላ። በዚ ናይ ሎሚ ውጽኢት ዳንኤል ኣብ ደረጃ ውህሉል ግዜ ካብ መበል 41 ናብ መበል 57 ተርታ ወሪዱ ኣሎ። ንብጫ ማልያ ኣብ ምቅላስ ዝርከቡ ስሙያት ተቐዳደምቲ እዚ ውድድር ኣቐዲሙ ኣብ ዝተሓኹረ ተሪር ዓቐብ ዝገበርዎ ቃልሲ ኣብ ግዜ ፍልልይ ከምጽእ ስለ ዘይከኣለ እንግሊዛዊ ክሪስቶፈር ፍሩም ናይ 3 ደቂቕን 10 ካልኢትን ፍልልዩ ኣብ ልዕሊ ኩንታና ሒዙ ዓርብን ቀዳምን ኣብ ዝካየዱ ኣዝዮም ተረርቲ ዓቐበታት ኣልፕስ ክኣቱ እዩ። ኣብዚ ናይ ሎሚ መድረኽ ኣብ ክልተ ናይ ዓቐብ ውድድራት ቀዳማይ ዝኣተወ ስጳኛዊ ጃኪም ሮድሪገዝ ማልያ ኣንበሳ ዓቐብ ካብ ክሪስቶፈር ፍሩም ወሲድዋ ኣሎ። ኣብ ነፍሲ ወከፍ መድረኽ ምስ ላዕለዎት 10 ተቐዳደምቲ ብውሕዱ ሓደ እናእተወት ትጓዓዝ ዘላ ክለብ MTN ኣብዚ መድረኽ ናይ ካልኣይ ደረጃ ቦታኣ ከተውሕስ እንከላ፣ ቀዳማይ ደረጃ ሒዛ ዘላ ስጳኛዊት ክለብ ሞቪስታር ኣብ መንጎአን ንዝጸንሐ ናይ 16 ደቂቕ ፍልልይ ናብ 36 ብምድያብ መሪሕነታ ከተግፍሕ ክኢላ። ብዘይካዚ ኣብዚ መድረኽ ሻድሻይ ተርታ ዝሓዘ ቤልጅማዊ ተቐዳዳማይ ክለብ MTN ሰርጅ ፓውሊስ ብውህሉል ግዜ ናብ መበል 14 ተርታ ደይቡ። ዓርብን ቀዳምን ዝካየድ መበል 19ን 20ን መድረኻት ኣብቲ ዝተረረ እምባታት ኣልፕስ ዝሓኩር ምስ ምዃኑ ንብዙሓት ተቐዳድምቲ ክብድህን ኣብ ማልያታት ድማ ምቅያራት ክኽትልን ልዑል ትጽቢት ተገይሩሉ ኣሎ። ክልቲአን መድረኻት ኣብ ጫፍ እምባ ዝውድኣ ምስ ምዃነን ብጫ ማልያ ለቢሱ ዘሎ ክሪስቶፈር ፍሩም ካብ ኩንታና፣ ቫልቬርደ፣ ኮንታዶርን ኒባልን ተደጋጋሚ መጥቃዕትታት ክስዕቦ ልዑል ትጽቢት ኣሎ። ክሳብ 18 መድረኻት ፍሩም ብጫ ማልያ፣ ፒተር ሳጋን ቀጠልያ ማልያ፣ ጃኪም ሮድሪገዝ ኣንበሳ ዓቐብ ከምኡ ድማ ናይሮ ኩንታና ንጻዕዳ ማልያ ናይ ትሕቲ ዕድመ ለቢሶም ኣለዉ።